ሰላም፣ ኣብ ናይ ሎም መደብና ካብቲ ዓፋር ምስ ከደ ሻዕብያ ወሲዳቶ ከይትኸውን። ኣነ ትምፎይ። ብዙሕ ዘሕዝን ቪድዮ እንዲኻ ትርኢ ኣብዚ ማሕበራዊ ሚድያ። ሶ ንእሽተይ ንስማዓዮ እሞ ክንምልሰሉ ኢና። ኢትዮጵያውያኖች ወገኖቻችንን እንወዳቸዋለን፣ እናከብራቸዋለን። እዚኦምን እዚኦምን ክንርኢ ኢና። ጸራሪባ ሰላም ልቢ መን ይማርኽ። እታ ጓል ሃገረይ ጥዕምቲ ሓላል ዘይስቹ ምስኣ። ሰናይ ምክትታል። ገለ ግን መጀመርያ ሰብ ጥራይ ብቁጠባ ኣይኮነን ዝነብር። ገንዘብሲ ኩሉ ይበካን። ምሳሌ ኣነሲ ብ2 ቅርሺ ክነብር እኽእል፣ ክነብር እኽእል እየ። ብ2 ቅርሺ ይነብር። ምናልባት ከመይ ኢሉ ገለ መለ ሰብ ክሓተካ ኸ 5 ቅርሺ እውን ንግበሮ። ይርከብ እዩ ኖ? ብ5 ቅርሺ ኣነ ነብር። ባኒ ጨዲደ፣ ኮሚደረ ብቕርሺ ሒዘ በሊዐ፣ ምስቲ እንቋቑሖን ጸባን ዝበልዕ ማዕረ ንዛረብ። ኣብዚ ከተማ ኸዓ ማዕረ ኸዓ ንዛወር። ሕጂ እንታይ ይመስለካ? ንነብስኻ ምሕጓስ እዩ እቲ ጥዑም ምግቢ እምበር፣ ክልተ ሰብ ገብረካ ማለት ኣይኮነን። ሕጂ ከምኡ ዘይፈልጡ እዮም ንሳቶም። እንታይ እዩ ዝመስሎም? ትንፋስ ምስ ገንዘብ ተኣሳሰረ መስሉ። ዋላ ጎቢጦም ከለዉ እኮ እዮም ዋላ ከምዚ ኢሉ ገንዘብ ከለዉ ዝረኸቡ። እዋ። ዋላ ከምኡ ዝብሉ ቦታት ኣለዉ እንዴ? እንታይ ኢሉካ? ዋላ ንሓዎም ዝኸልኡ ኣለዉ። ኣየረር እኮ እዩ። እዋ። ድሕር ገንዘብ ሞር ኣለኒ ኢልካ እኮ ናብ ምንታይ ትቕየር መስለካ? ከምዚ ሰይጣናዊ ኣተሓሳስባ እዩ። ኢታ ናይ መርዘነይ። ኣንቶይ ካብ ሓንቲ ጽሎ መኪና ርእይኪ። ምስ መጣ ነይረ። ዋና ናይታ መኪናስ ባዕልኺ ፍለጥዮ። ወላስ ኣይዘከርክዮን ኮንኪ ኢኺ ናይ መን ከም ዝነበረት። እንተኾንካ ደኣ እሞ ሰላም ዘይበልካኒ። ኣብ ዓሚቕ ላል ኣቲኹም ነይርኩም። እዋ። ኣንተ ከመይ ክትሕሱ ኢኻ? መሬትን ሰማይን ተላግም። ምሳይ ከማን ዘይነበረ። መን ምሳኺ ነበረ? እቲ ዋና መኪና። ኣነ ከም ንሱ ዋና ነይርኪ ዶ ኢለኪ? ምስ መን ደኣ ኣብ ዓሚቕ ዕላል ኣትየ ነይረ ወደይ? ምስታ መኪና። እውይ። ንዓኻ። ኣነ ዶ ዝምርዓወካ ክማጸልኪ? ግደፈና እስከ በጃኻ ኢለካ ስቕ በል። ባዕልና ዝረኣናዮም እኳ ኣይጠቐሙናን ኣይኮነን ብቆልዓ ዝመጹ። ጅባ ክትጥምቲ ገጾምን ርእሶምን ትፈልጥዮም እኮ ውሑዳት እዮም። ሕሙም እንዲኻ ቆልዓኻ? ቆልዓ ኢልኪ እባ ኣይትነዓቕኒ፣ ቆልዓ እኮ ይዓብዝኹም። ኣረጊት፣ ብኾፍካ ኣሪግካ። ንስኺ እንዶ ግዳ ብደውኪ ትኣርጊ ኣለኺ። ካብ ደው ኢልካ ዳኸድካ ምእራግ ይሕሸካ። ኣንተ እንታይ ደኣ ሰጢሕካኒ? ኣቲ ናይ ፊዚክስና እንዲ ክዛረብ መዓት ኮይኑ። ሙሉእ መዓልቲ ክዛረብ ምውጻእ ኣቢና። ዋይ፣ ንዓመታ ጥራሕ ንዓይ ከይበጽሐኒ። ንዓኺ ደኣ ተዝበጽሐኪ እምበር። ምስ ንስኺ ትምህርቲ ትግደስዮ ገለ ብጣዕሚ ንፍዕቲ መምህር። ብድሕሪኡ ኸኣ እቶም ክላስና ግብጃ ዶ ገለ ዶ ገለ ገለ ክብሉ ኣኼባ ገይሮምለይ። ብኸመይ እየ ደንጉየ ፍቕረየ? ናይ ምንታይ ግብጃ? ዋይ ፍቕረይሲ፣ ኢለቨንስ ዶ ኣይኮንኩን? ናይ ኢለቨንስ ግብጃ ከም ዘሎስ ከመይ ገይረ ጠፊአኪ? በጃኻ ንዓይ ከምዚታት ኣይትዕልለኒ፣ ኣነ ክሰምዕ ኣይደልን ከምዚታት። እንታይ ኮንኪ ከምኡ ክትሰምዒ ዘይትደሊ ዘለኺ? እስከ ንገርኒ ብንጹር። እዚ ግብጃ ገለ መለ ኣነ ጸልኦ ኣለኹ፣ ሰላም የስእነኒ ኣሎ። እሞ እቲ ምኽንያት እባ ንገርኒ፣ እንታይ ኮንኪ ክትሰምዒ ዘይትደሊ ዘለኺ? ግብጃ ኣለኒ ክትብል ከለኻ እኮ ብዛዕባ ምፍልላይና ስለ ዝሓስብ ዘለኹ ንዕኡ እዩ ዘዘክረኒ ዘሎ። እዋእ፣ ኣነ ደኣ ኣብ መንጎና ምትሕብባእ ስለ ዘየለ ብምንታይ ከም ዝደንጎኹ ክነግረኪ ኢለ እየ እምበር፣ ካብ ሕጂ ዘይገድፎ ደሓን። ኮሪኻ ዲኻ ሕጂ? እንታይ ኮንካ ጸወግ ክትብል ኣለኻ? ይኹርወ፣ ንስኺ ጥራይ ዲኺ ደኣ ትኹርዪ? ታሞ ክፍእ ኢልካ ኣሎ በጃኻ፣ ዋእ። በጃኻ መሓዙተይ ከማን በዚ ከይሓልፋ ከይሪኣ ንክፍእ ወዲ ኮንካ ኣለኻ ከይሓምያኒ በጃኻ። እውይ! ኣነ እንታይ ክብል እየ መዋእለይ ምስ ሓንቲ ክፍእቲ ጓል ዝኸድኩ ደኣ? ንዓይ ከዕሩኽተይ ሓሚነ? ዋእ፣ ኣነ ክፍእቲ እየ? ክትኩርዪ ከለኺ ዶ? ክትኩርዪ ከለኺ ደኣ ክፍእቲ። ክትስሕቂ ከለኺ ግን ፍቕረይ፣ ዋላ እታ ማርያም ቤት ትምህርትና ዶ ገለ ድልዋ ሄለን ከማን ኣይተርክበትና። ክትጽብቒ መዓት ኢኺ ትኾኒ ፍቕረይ። ደሓን፣ ድላይካ በለኒ። ከም ዘፍቅረካ ፈሊጥካ እንዲኻ። ኣነ ሕጅስ እንታይ ኮይነ እየ ምሳኻ ዝኸይድ ዘለኹ እስከ ንገረኒ። ዋእ። ተኾርኻንስ? እቲ ምኽንያት ጠፊእኪ? ስለ ተፍቅርኒ፣ ጽልል ስለ ትብልለይ። ንስኻ ግን ከም ዘፍቅረካን ዝጽለለልካንሲ ትፈትወንን ትጽለለለይ ኮይኑ ዘይስምዓኒ። ዋእ፣ ፍቕረይ፣ ከመይ ኢልኪ ከምኡ ትብልኒ ኣለኺ? ምፍልላይ ከምዚ ኣነ ፈሪሐዮ ዘለኹ እኮ ኣይፈራሕካዮን። ብምፍልላይናስ ወላ ሓንቲ መዓልቲ ከማን ከየማረርካ። እስኺ ኸኣ ብምፍልላይ ሓንቲ መዓልቲ ከየዕረፍኪ ኣማሪርኪ። እሞ ኣነ እኮ ስለ ዘፍቅረካ እኮ እየ ዘማርር። እሞ ኣማሪርክስ እንታይ ክተምጽኢ? እንታይ ፍታሕ ዝርከብ ኣሎ ካብ ምምራር? እሞ እንታይ ደኣ ክገብር እየ? ከመይ ገይረ ምምራር ገድፎ እየ? ፍቕረይ፣ ነቲ ክትቅይሮ ትኽእል ነገር ምቕያር፣ ነቲ ክትቅይሮ ዘይትኽእል ግን ክትቅበሎ እዩ ዘለካ። እሞ ምፍልላይና ኣነ ክቕይሮስ ኣይክእልን እየ ማለት እዩ። ስለዚ ስለዚ ክትቅበልዮ ኣለኪ። እሞ ፍቕረይ፣ ንስኻ ተቐቢልካ ኢኻ ማለት ድዩ? እወ ፍቕረይ፣ ንምርኻብና ብተስፋ እናተጸበኹ ንምፍልላይና ተቐቢለዮ። እሞ በል ደሓን ሕራይ። እዘን ተሪፈናና ዘለዋ ግዜ ተዘከርቲ ጌርና ነሕልፈን። ጽቡቕ፣ ጽቡቕ። እሞ ካብ ሕጂ ዶ ንጅምር? እ? ዋ፣ ኣታ ኣብዚ ትስዕመኒ? እንታይ ጸገም ኣለዎ ድዩ? እሞ ኣብዚ ቅድሚ ሰብ ዲኻ ትስዕመኒ? ኣቲ ፍቕረይ እሞ የፍቅረኪ እንድየ። ደሓር ከኣስ ክትሰዓሚ ከለኺ ደኣ ከምኣ ድዩ ትብሊ? ተኸየድ ስዲ። ከመይ ቀኒኻ? ዳ ጭሕሚ ወጊእኪ ድዩ? እስከ ግደፈና። ይትረፍ ንስኻ ኣቦኻ እኳ ጭሕሚ የብሉ። ኣቦሓጎይ ጫሕሚ ነይሩ። ነጢሩ ናበይ ሓሊፉ? መዋዕልቲ ከመይ ኣለዉ? በዓል ደጀን ዓካት? ኣለዉ፣ ኮል ይብሉ። በዓል ሚልካ በዓል ተረኽበኸ? ጽቡቕ ኣለዉ ኩሎም። ቀስ ብቐስ ዲኺ ናብ ከሲ ክትበጽሒ ደለኺ? ብኻ ብቐስ ጀሚርኪ። እንታይ ክብለኪ ኣነ? ኣይገደፍካዮን ተሃለውሎ። መመሊሱ እዩ ዝገደልኒ ዘሎ ንሱስ። ከሲዳ ዓቢሩ። ኣበይ ሸነኽ ወደይ? ብዕራይ እኮ ዓብርኒ። ብዕራይ ተኸውን እንታይ ክኾነኪ ፍቂርክዮ? ከምኡ ሕማቕ መዓልቲ ትውዕል እንዲኻ? ሕማቕ መዓልቲ ውዒለ። ሌላ ደዊላ ኸዓ ኣይመጽእን እየ ኢላቶ። እ? ብምስጢር ሓዝያ፣ ሰሊኻ ዝወጸት ምስጢር እያ። ሓቅኻ ዲኻ? ኣነ እኮ ብሓሶት ብዙሕ ኣይኮንኩን፣ ስለ ዘይጠቕመኒ። ግናይ፣ ሓሶት ደኣ ንመን ከይጠቅም? በዓል ዕርዶም ስለ ዝጠቕሞም ድዮም ዝሕስዉ? ኣመል እምበር። እቲ ሓሶት ንዕርዶም እንተዘይጠቕሞ፣ ዕርዶም ንሓሶት ይጠቕሞ። ኣየ ዘረባ። እሞ ሌላ ስለ ዝጠለመቶ እዩ ጻድቕ ክመስል ዝዋዕዋዕ ክኣስር ጸኒሑ። ተራኺብኩም ዲኹም? ኣብኡ ኣሎ ኣብቲ ድኳን። ብኣፍኪ ኢኺ ድሕሪ ሰሪሕኺ እምበር ብግብሪ እዛ ቀዳማይ ረኺብክዮ። እሾኽ። ረሃየላ ናቲ ረሃየላ። ቲልደ። ኣነ ድየ ስኺ በደለኛ። ቲልደ። ላዕላይ ሰማይ ይኹን እናዳኛ። ቲልደ። ላዕላይ ሰማይ ይኹን እናዳኛ። ቲልደ። የፍቅረኪ። ቲልደ። ይፈትወኪ። ቲልደ። ናይ ልበይ ዶ ክነግረኪ። ቲልደ። ኣብቲ ጎቦ ጎቦ ናይ ኣክርያ። ቲልደ። ኣብቲ ጎቦ ጎቦ ናይ ቲልዲ። Ladies and gentlemen. ፍቕረይ ሓፍተይ ወሲድክያ። ቲልዲ። Happy Friday. ፍቕረይ ሓፍተይ ወሲድክያ። ቲልዲ። ላላላይ። ቲልዲ። ላላላይ። ቲልዲ። ላላላይ። ስለ ጀላ፣ ጀላ፣ ጀላ። እሺ ዶ ደቂ ዓደይ ሽኮራት፣ እዚኣ እስኪ ጠፊእኺ ብፋጻ፣ ጠፊእኺ ማሾ፣ ፌመስ ኮይንክስ ገዲፍክዮ፣ ናይ ወረ ኮይንኪ፣ ናይ ሓገዝ ኮይንኪ፣ በዚ ኣትዩ፣ በዚ ወጺኡ፣ ብላ ብላ በጺሑ። ሃየ ደቂ ዓደይ ሽኮራት። ኣንቲ ከመለኺ? ከመይ ርኢኽን ኣፋጻ ናይ ማሾ? ገሪምና። ሃየ። ምቕናይ፣ ምቕናይ። ዲዱዲ። ኩሉ ንምርኣይ። ዲዱዲ። ምቕናይ፣ ምቕናይ ጥዕምቲ። ናይ ክርስትና። ብሓቂ፣ ብሓቂ፣ ምቕናይ ጥዑም። ይቅርታ። ኣየ ሳደና ብሩኽ መዓልቲ። ብገዛእ ርእሱ ደው ክብል ዘይከኣለ ሰብ ኣብ ኣውራጃ ይሕባእ፣ ብሽም ህዝቢ ይሽቅጥ፣ ሰራየ ዓደይ ሓማሴን ዓደይ ይብል። ኖ፣ ኣነ ሜሮን ተኽለ ሰንበት ይበሃል። እዝን እዝን ኢልካ ክትዛረብ ዘይትኽእል ተኾንካ ኣብ ኣውራጃ ኢኻ ትሕባእ። ኣውራጃ መሕብኢ ናይ ዝሓመቑ ሰባት እዩ። ሰባት ኩሉ ግዜ ኣብ ጸቢብ መንገዲ ምሕባእ እዮም ዝፈትዉ። ናይ ብሓቂ ንህዝቢ ከበሳ ነዚ ሰለስተ ኣውራጃ ዝሓሊ ሰብ ተሎ ግን፣ ንኣብነት እዚ ሰለስተ ኣውራጃ በቲ ሓፈሻዊ መግለጺ ብምንታይ ክትፈልዮ ትኽእል? ሓደ ወዲ ሰንዓፈን፣ ሓደ ወዲ ደቀምሓረን፣ ሓደ ወዲ መንደፈራን እንታይ ይፈልዮም? ብጀካ ኣተሓሳስቦም። በየናይ ዓጽሚ፣ በየናይ ዓሌት ትፈልዮም? ዓጽሚ እንድሕር ክትፍትሽ ደሊኻ፣ ናብ ኣዳምን ሄዋንን ክትከይድ ኣለካ። ተዘይኮይኑ ግን ዓጽመይን ዓጽሚ ሓደ ኣብ ሰገነይቲ ተወሊዱ ዝዓበየን በየናይ DNA ኢኻ ነቲ ወዲ ሰገነይቲ፣ ወዲ ኣውራጃይ ትብሎ ዘለኻ፣ ነቲ ወዲ መንደፈራ ድማ ዘይወዲ ኣውራጃ ኢልካ ትንጽሎ ዘለኻ? ሓደ ሰብ ካብቲ ኢቮሉሽን እንድሕር ገለ ሰብ ፍልቀቱ ደው ደበለ ሰብ ኣሎ። ከመይ ጌራ ሓንቲ ጓል ሓደ ወዲ መጺኦም ዓዲ ሙሉእ ይጸርፉ? ከመይ ጌርካ ብድፍረት ህዝቢ ሰራየ ትጸርፍ? ብድፍረት ህዝቢ ሓማሴን ትጸርፍ? ብድፍረት ህዝቢ ኣኮሎግዛይ ትጸርፍ? ኣይትጸርፍን ኢኻ ኖርማሊ ሓደ ጥዑይ ሰብ ተኾንካ። ግን ሎሚ እቲ ዝጻረፍ፣ እቲ ዝንዕቕ፣ እቲ ዘዋርድ ንሱ ርእሲ ኩሎም ኮይኑ። ኩሉ ኣብ ኤሮጳ እንዳነበረ ነብሱ እዩ ደኣ ኣብ ቀዳማይ ዓለም ዘሎ እምበር ኣተሓሳስብኡ 100 ዓመት ንድሕሪት እዩ ዘሎ። ጽባሕ ንግሆ ኣብዚ ህዝቢ እዚ፣ ነዚ ህዝቢ እዚ ጽባሕ ንጎ ድሕሪ እዚ ዘሎ ስርዓት ከይቀስን ሰላም ገይሩ ዓዱ ከይሃንጽ፣ እዚ መንእሰይ እዚ ንሓድሕዱ ከይቀስን ናይ ኣውራጃ ዝመስል ግጭት እንዳፈጠርካ ሰራየ ሓማሴን ዝብሉ ጸብደላት ኣጉባዝ ተፈጢሮም። ጎበዝ ከመይ ገይሩ ኣውራጃ ይብል? ጎበዝ ኣውራጃ ይብል? ኣብ መበል 21 ክፍለ ዘመን ጠላዕ ጎበዝሲ ኣውራጃ ኢሉ ንኻልኦት ኣውራጃ ይጸርፍ። ቁናኖ ኣደይን ቁናኖ ኣዲኡንሲ ያኢ ኣደይን ኣዲኡን ጠጠው ተቢልካየን ብምንታይ ክፈልየን ይኽእል ነዲኡን ነደይን? ሰብ በተሓሳስብኡ ንዓለም ብዘለዎ ኣጠማምታ ደኣ እምበር ብዓዱ ኣይኮነን ዝምዘን። ግን ጽሉል ዝስምዓሉ፣ ጽሉል ቁም ነገር ዝሕሰበሉ ዘመን ኣርኪብና። ሎሚ ጭንቀት ዘለዎም ሰባት ካብ ገዝኦም ወፂኦም ማሕበራዊ ሚድያ ከፊቶም ህዝቢ የባዕዱ፣ እቲ ህዝቢ ድማ ይስዕቦም። እዚ ድማ እንታይ ዘርእየካ? ጥፍኣት ማዕረ ክንደይ ናብ ጥፍኣት ቀረባ ከም ዘለና እዩ ዘርእየካ። ከመይ ገይሩ ሓፋሽ ብጽሉል ይምራሕ? እቲ ህዝቢ ውድቀቱ መዓስ ኢኻ ትፈልጦ? ጽሉላን ክመርሕዎ ምስ ጀመሩ። ዕዉር ንዕዉር ክመርሖ ኣይክእልን እዩ። እንተፈቲኖም ድማ ክልቲኦም ኣብ ጉድጓድ እዮም ዝኣትዉ። ኣብ ዓድና ግን ብፍላይ ኣብ ዲያስፖራ ዕዉር ንዕዉር እዩ ዝመርሖ። ካልእ ወላ ሓደ የለን። ብዙሕ ዘሕዝን ቪድዮ እንዲኻ ትርኢ ኣብዚ ማሕበራዊ ሚድያ። ሶ ንእሽተይ ንስማዓዮ እሞ ክንምልሰሉ ኢና። ኢትዮጵያውያኖች ወገኖቻችንን እንወዳቸዋለን፣ እናከብራቸዋለን። የእኛ ጠላት ኢሳያስ ብቻ ነው። ብዙ ጊዜ ነግረናል። የእኛ ጠላት ኢሳያስ ብቻ ነው። ክቡር ጠቅላይ ሚኒስትር ዶክተር አብይ አህመድ ሆይ እባክህ ድረስላቸው። በጣም ነው የሚያሳዝኑ። በጣም አንዳንዶች ፍትህ ስላሉ ምንም ኃጢአት የሌለባቸው፣ አንዳንዶች ወንጌል ስለመሰከሩ በእምነታቸው ምክንያት ብቻ እና አንዳንዶች ጋዜጠኞች በጣም ያሳዝናሉ። በጣም ልጆቻቸው አንዳንዶች የሉም ማለት ዘኽታም ይባላል በትግርኛ። ያለ አባትና ያለ እናት እያደጉ ነው አንዳንዶች ልጆች። በቃ ተለይታቸዋል። ከየቤታቸው እየወሰደ ኢሳያስ እንፈልጋቸዋለን ኑ እያለ እንዳለ ጉድጓድ አስፈራቸው። አብይ አህመድ ሆይ፣ አብይ አህመድ ሆይ፣ ክቡር ጠቅላይ ሚኒስትር ዶክተር አብይ አህመድ ሆይ፣ ዛሬ መልእክት አለኝ። እኔ ኤርትራዊ ያንተ ደጋፊ ነኝ። እዚህ ፎቶን የምትመለከታቸው ኤርትራውያኖች ናቸው። ከ25 ዓመት በላይ እስካሁን እስር ቤት ናቸው ያሉት። አንዳንዶች ታጋዮች ናቸው፣ አንዳንዶች ፓስተሮች ናቸው፣ ህፃውንቶችም አሉ። ከዚህ በላይ ብዙ እስረኞች አሉ ኤርትራ ውስጥ ማለት ነው። እና እስር ቤቱ በጣም ከባድ ነው። በተለይ ኤራዒሮ የሚባል አለ፣ አደርሰት የሚባል አለ፣ እንደ አቦይ ርጉም የሚባል አለ። ብዙ አሉ እስር ቤቶች። ከ400 በላይ እስር ቤት አለ። በጫካ በበረሃ በሙቀት ማለት ነው። እዛ የታሰሩ እስረኞች አሉ። እነዚህ ሰዎች እንግዲህ ፍትህ ይጠብቃሉ። የእኔ ተስፋ ከእግዚአብሔር በታች በአንተ በኩል እግዚአብሔር ይሰራል ብዬ አምናለሁ። እግዚአብሔር በአንዱና በሌላኛው ይሰራል ብዬ አምናለሁ። የግድ እግዚአብሔር በእኛ ኤርትራውያኖች ነው ነፃ የሚያወጣቸው ብዬ እኔ አላምንም። እግዚአብሔር በፈለገው ይሰራል ብዬ አምናለሁ። በፈለገው። ስለዚህ አብይ አህመድ ሆይ ድረስላቸው እባክህ፣ እባክህ። እኛ ኤርትራውያኖች ፍትህ ፈላጊዎች ነን። ብዛዕባ እዚ ጉዳይ ማለት እዩ፣ ክልተ ሓሳባት ናተይ እየ ክዛረብ። እታ ናተይ ሓሳብ ከዓ ትሰማምዑ ይሰማምዑ ንዓኹም ምልከት ማለት እዩ። ሶ እዚኦም እዮም ለውጢ ክነምፅእ ወይ ድማ ፍታሕ ክነምፅእ ገለ ዝብሉ ማለት እዩ። ከመይ ድዩ ማለት ሲ ኣብ ፅቡቕ ዝተገበረ ፅቡቕ ምግባርን ኣብ ሕማቕ ዝተገበረ ሕማቕ ምግባርን ንኸምኡ ኢኹም ትዛረቡ ማለት እዩ። ግን ቃልን ተግባርን በበይኑ እዩ። በቃ ባጌርኩም ትጠፍኡ ማለት እዩ። ኤርትራውያን ምዃንኩም ትርስዑ ገለ ማለት እዩ። ሶ ሕምቀት ናይ ኤርትራዊ ጥራይ ኤርትራዊ ኣቢሉ ዘቃውመኩም ተሎ ካባኹም ምቕባጽ ናይ ማለት ተስፋ ከምዚ የላ። ኣነ ብዙሕ ቪድዮታት እንዲሁ ክሰርሕ ቀንዩ ወይ እውን ክዛረብ ቀንዩ፣ ዋላ ሓደ ስትሬት ክምልሰሉ ኣይረኣኹን፣ ትርፊ ጸርፊ ማለት እዩ። ትሰርሖ ዘለኻ ማዕረ ክንደይ ልዕሊ ኣካላዊ መዓንኩር ኣንስቲ ምዃንካ ኢኻ ተርኢ ዘለኻ። ተረዲኻኒ? ሰብኣይ ከምኡ ይገብርኒ። ተረዲኻኒ? ከም ካልኣይ ነገር ከኣ እንቋዕ ከማን ዓቢ ምስጢራዊ ነገር ትፈልጥ እንቋዕ ኣይኮንካ። በዚ መጺኻ እቶም ሃገራውያን ወይ እታ ቀያሕ ባንዴራ ሒዞም ስዕስዑ ወይ ዓዲ ዓዲ ድብሉ ንዓኣቶም ክትጸርፍ እሞ በቶም ሓደ ተቐባልነት ክትረክብ ማለት እዩ። ምኽንያቱ ኩሉ ግዜ ሃገራዊ እንድሕር ጸሪፍካ ዓዲ ዓዲ ንዝበለ እንድሕር፣ ሓንቲ ነገር ጥራይ ክብለኩም ትኽእል ናይ ካልኦት ንዓይ ጉዳይ ኣይኮነን። እቶም ኣርቲስት you gotta be careful from this guy። ካብዚ ሰብዚ ክትጥንቀቑ ኣለኩም። ተረዲኹምኒ? ካብዚ ሰብዚ ልዕሊ ኩሉ ክትጥንቀቑ ኣለኩም። ሓንቲ ግዜ ሰብ እንድሕር ከዲዑ ካልኣይ ግዜ ክትኣምኖ ኣይትኽእልን ኢኻ። ዋላ እቶም ናይ ብርጌድ ንሓመዱ ዘለኹም ኣርቲስት፣ you gotta be careful. You gotta be careful. ኣነ ሕጂ ኣማን እየ ዳ ኣለዉ ኣርቲስት ገለ ምሳይ ዝዛረቡ ገለ ኣብዚ መፅአ ይዛረብኒ ኣነ። ዋላ 19 ዓመት ከደ ይቀይር፣ ዋላ ምሳይ ዝነበሩ ገለ መትከሎም ቀይሩ ኣብዚ መፅአ ይዛረብኒ። Private is always private. ተረዲኻኒ? ግን ከም ሰብኣይ ትርር በል። ተረዲኻኒ? ትርር በል። At least መትከልካ ኣድጋ፣ it's okay፣ በቃ ኣነ እዚ ዝኸዶ ዝነበርኩ ኣካይዳ በቃ ኣይፈተኹን፣ ኩሉ ነገር ተረዲእኒ እሞ በቃ ኣነ ኣብዚ ክመጽእ ይሕሸኒ። ኣብዚ መጺኻ በቃ ንኽትፍቶ ኢልካ ሰባት፣ በቃ ሰብ ጸሊኻ እስኻ ናብ ኣብይ ኣሕመድ ደዊልክን፣ ሃሎ፣ ሃሎ ኣባችን፣ ሃሎ፣ ሰላም ነህ? ኣዎ፣ ሰላም ነኝ። ምን ነው? ንሕና ኢና ሃገር ንመርሕ፣ ንሕና ኢና ምሁራት ትብላ ትሓድራ ውሽጢ ውሽጢ። ጓሓፋት። ሃገር ክትመርሓ፣ ንመን ዲኻ ክትመርሕ? እ? በቲ ካልእ ክትገብራ ትሓድራ፣ በቲ ኸዓ ቴሌፎን ደዊልክን፣ ንሕና ኢና ፕሮፌሰራት። ናይ ምንታይ ዲኻ ፕሮፌሰር? ኣነ ፖለቲከኛ ኣይፈልጠኩምን ንዓኹም። እዝን ከነርእየካ ኢና ደሓን። ካብ፣ እንታይ ዝበሃል ናታ እንዳሓረራስ እንዳማታ ተካውስ ዝበሃል ኣሎ። ከምኡ ክነርእየካ ኢና ሞጌ ተዳሎ። ኣሎ እንዲ ድንቁርና ኣሎ። ነናቱ ጉድለት ኣለዎ እዩ። ግን too much ማዕረ ከምዚ ኣተሓሳስባ ዘለዎ ሰብ የብልና። ዘየለ ነገር ክትዛረብ ብጣዕሚ ኢኻ ተሕዝን ሞጎስ። ናይ ኣብይ ኣሕመድ ሸቃሊ ክገብር ዝፍትን ኩሉ ግዜ ንኤርትራ ንምጽላም፣ ንምድዋን፣ ንኤርትራ ድማ ናብ ዓለማዊ ተነጽሎ ንምውሳድ ብዙሕ ግዜ ይዛረብ። ሕጂ ኣብ ተጠመቐ ናይ ኣብይ ኣሕመድ ኩርኩር እንታይ እዩ ክገብር ፈቲኑ? ኣብ ቀይሕ ባሕሪ ኢትዮጵያ ቦታ ንኽትሕዝ ወይ ከዓ ንዓሰብ ወሪራ ነቲ ዞባ ከተመሓድር ጎብለል ክትከውን እሞ ነዚ ጎብለል ናይ ምዃን ከይዲ ድማ ብኸምዚ ጌርካ ንኤርትራ ኣደዊንካ ኤርትራ ኣብቲ ኲናት ቀጥታ ካብ ኣሜሪካን እስራኤልን ብፍላይ ካብ ትራምፕ ቀጥታዊ ዝኾነ መጥቃዕቲ ክወርዳ ይኽእል እዩ እሞ ብድሕሪኡ ንሕና እውን ኣብቲ ዞባ ክንነግስ ንኽእል ኢና ዝብል ኣዝዩ ኣዝዩ በቃ ሓደገኛ። ንስኻ ሕጂ ክርድኣካ ክኽእል ኣለዎ። ኣነ ብፍጹም ክጻወሮ ኣይክእልን እየ እዚ በቃ። ብቐዳማይ ኣብ ዩቱብ ሪኦ ነይረ፣ ሸውዓተ መሓዙት ሸውዓተ ኣዕሩኽ ገይሩ ተመሪዑ ሓደ። ዋ፣ እንታይ ዕላማኹም? እ? እንታይ ውግእ ዲኹም ትኸዱ ዘለኹም? እንታይ ውግእ ትኸዱ ዘለኹም? ንገሩና እሞ ክንዕጅበኩም። እንታይ ደኣ እሞ ንስድራና ተፋኒና ሓደ ኣፊቱ እንታይ ደኣ? ኦ፣ ሰብ ተጸሊሉ፣ ሕማቕ ኣሎ ሰብ። ደሓር እዚ ብያቲ መግቢ ክትሕዙ ከለኹም ኣይትኾምርዎ፣ ኣይትኾምርዎ፣ በጃኹም ኣይትኾምርዎ፣ ኣይትውድእዎን ኢኹም። ትውድኦ ኢኻ እስኻ፣ እስኻ ትውድእ እንጀራ ብያቲ፣ ትውድእ እስኺ ብያቲ። ዋ፣ ብሓደ ጸብሒ ገሊእኹም ዓቢኹም ገሊእኹም። ፈልጠኩም እየ፣ እዚ ካልእ ክትመስሉ ይትፈትኑ። ጭንቀት። ደሓር እዞም ተዓዲምኩም መጺኹም ኣብ ጣውላ ኮፍ ኢልኩም ብዛዕባ ኣውራጃ ትዛረቡ ኣለኹም ገሊኹም። በቃ መርዑት እንዳበሉ ከለዉ ንስኹም ብዛዕባ ኣውራጃ ወጋሕ ትብሉ። ኦ፣ ኦ፣ ገሊኹም ከኣ ኣለኹም ቅድሚ መግቢ ምሓዝኩም። ዝሓወይ፣ ሸኻ በየን ኣላ? ሸኻ በየን ኣላ ትብሉኒ። ኣነ ስኻን ማዕረ እዩ ዝብጽሓና እዚ ውራይ። ተረዲእኻኒ? That's it። ኣይተጽመኒ። ዕሰለ ክኸውን ከሎ ንመርዓዊ ሓፍ ኣቢልካ ምንጣር፣ ንመርዓት ምስ ቬሎ ኣሰብሲብካ ምንጣር። እንታይ ድዩ ዕላማኹም? ዋ፣ እንታይ ድዩ ምስጢር? ተዛረባታ። ንሓመዱ። ኣንታ፣ ስማዕ፣ ገሌኻ ከኣ ኣለኻ፣ ከይጸሓፍካ ኣቲኻ፣ ከይሓገዝካ ከይጸረኻ ትወጽእ ከኣ ኣለኻ። እስኻ ሕጂ እንዳ ወዲ ኢኻ እንዳ ጓል፣ ምስ መን ኢኻ ትጽጋዕ ንገረኒ። ዋታ ንገረኒ በጃኻ፣ እንታይ እዩ መደብኩም ንስኹም ኤርትራውያን? ኦ፣ ይተጥመና ዶ? ወይ፣ ኣንታ፣ ሕጺት እኮ እየ። እንታይ ኣለዎ ድዩ? ዋ፣ ኣዋልድ ዓድና ደርፊ ከውጻለ። ደሓር ከኣ ጥራሓ ጸኒሓ ኢሎም ወጪ ከዲኖም ዓዲ ክመልሱኒ። ደሓን፣ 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 ጸገም ዝበሃል የብልክን። ኮን ደይ ጽግመኒ። እታ ድሮ መርዓ ክመልሰልኪ እየ። ዋ፣ ከኣል ዲኹም? ይከኣል እዩ፣ ጭብጥ ኣቢለ ኣምጺአ ሕቑፍ ከብለኪ እየ ሻዕ። እዛ? ሄይ። ከኣል ዲኹም? ከኣል እዩ። ድሮ መርዓ ንብለኪ ዘሎ። እታ ድሮ መርዓ ጭብጥ ኣቢለ ኣምጺአ ሕቑፍ ከብለኪ። መልሰለይ? መልሰለኪ። ንዕናይ ጥራይ። እዛ? ሄይ። መልሰለይ? ክመልሰልኪ እየ። ሰበይትኻ ክጸልኣ ደልየስ መጽለእኻ ስኢነላ። ክላለየኪ እንደ ክትግረሚ ኢኺ። ኣብ ውሽጢ ሓጺር ግዜ ክትጸልእያ ኢኺ። እንታይ ትብል? ሓቂ ዘረባ፣ ንዓይ ቀዲማ ሰበይትኻ ክትኮን ብምኽኣላ ጥራይ ሕጉስቲ ኣይኮንኩን። በዚ ጥራይ እኹል ምኽንያት መጽልኢ ኣለኒ። ዲቡ፣ ሓደ ሰሙን ባጽዕ ክንጠፍእ ደልየ ኣለኹ። ክገርመኪ ከሰክሓ ደልየ ኣለኹ። ባዕላ ክትፈትሓካ ዲኻ ደሊኻ? መን ደኣ ብሓጢኣት ክኣትወላ? ተቖንዝያ ተቖንዝያ ባዕላ ንፋታሕ ክትብልኒ። ሓሳብካ ንፈጣሪ ምትላል እዩ። ደሓር ከኣ ኣብቲ መወዳእታ ፍርዲ ዓለምስ ባዕላ እያ ንፋታሕ ኢላትኒ ኢልካ ኣብ ቅድሚ ፈጣሪ ክትሕሱ ማለት ድዩ? ዋ፣ ኣለኒ ወዲ ዘውዲ። ንሰሙን ሕሰብሉ ኢለያ ኣለኹ። ሓሲባ ንፋታሕ ተኢላትኒ ግርም። ኣይኮነትን ግን ክትሳቐ ጥራይ እያ ዘለዋ። እንታይ ሽዑ ከይፈተወት ፍትሕ ፍታሕ እዩ ክትብል እያ። ወዲ ዘውዲ እኮ እየ፣ እንታይ ዘረባ ኣላ? ሰበይትኻ ቀልጢፍካ ፍትሓያ ቅድሚ ምሳኻ ምድቃሰይ። ኣቲ ዲቡ ጓል ሹቕ፣ ነዛ ጓል ኮድሮ ፈቲሐያ እየ። ለይቲ ዓራት ጥራይ እያ ትራኽበና። ልሙድ ከይተርፍ ከኣ ኣብቲ ዓራት ገለ ቁሩብ ዕቑር ንብላ። ውድእ ምስ ኣበልኩ ኸ ሕቖይ ሂበያ ክሕርንቐልኪ እየ ዝሓድር። ወዲ ዘውዲ ከባድ እንታይ ኣለኒ እቲ ዲቡ ሽኮር። ማ። ንሳ ምስ ተፋትሐት ኣነ ምሳኻ እንተ ደቂሰ ሓላል እየ። ኣቲ ዲቡ ኩሉ ግዜ ምሳኺ ሓላል እዩ። ጥራሕ ሕጂ መዓልቲ ንፍለ። ምሳኺ ይሓድር እንተ ዝህሉ ኮነ ናብቲ ዘላቶ ዓራት ገጸይ ከማን ኣይምጠመትኩን እብለኪ ነው። እንታይ ክዛረብ ዘለኹ? ፍትሓያ። ክትፍታሕ እያ። ናትኪ ፍታሕ ጥራይ ዝጽበ ዘለኹ ዲቡ ሽኮር። ሓንቲ መዓልቲ ጥራይ ፍለየለይ። ዲቡ በጃኺ ግዜ ትብለይ። ፍቕርና ከም ድላይና ጌርና ክነስተማቕረሉ ኢና ዲቪተይ። ደጀነይ፣ እሞ ሕጂ ናይ ኣዴታተይ መጺአን ኣለዋ። ንሱ ክጸፈድ ኣሎ? እሱ ጸገም ዘለዎ ኣይኮነን። ጽባሕ መደብ ግበሪ፣ ኣነ ኸኣ ካብ መደብኪ ድሕር ኣይክብልን። ወዲ ከተናድዪ ፈቐድኡ ኮለል እናበልኪ ደኣ ጸርፊ ከማን ክውሕደኪ። ፈኳስ፣ ፈኳስ፣ ፈኳስ። ሲኬ፣ ሓቀይ እዛ ጓል ውቃዕ? እዋ፣ ሰይጣን ውቃዕኺ፣ እንታይ ናይ ውቃዕ ዝኸውን ኣገባብ ግበሪ። ኣርያም፣ ጠባይ ዘይትገብሪ፣ እንታይ ኢና ጌርናኪ? እዋ፣ ንስኻ ኸኣ እምበር ናታ ጸግዒ ኮይንካ። ኖ ኣሬ፣ ኣነ ንዓኺ እንድየ ዘፍቅር፣ ከመይ ገይረ እሞ ናታ ጸግዒ ክኸውን? ግን ሓቂ ዘረባ ክሳብ ሕጂ ዝበዝሐ ጌጋታት ናትኪ እዩ ዘሎ። እዋ፣ መጽያትኒ እምበር ኣነ እኮ ኣይመጸኽዋ። ኣነ እኮ ናብ ሲራከይ እምበር ናባኺ ኣይኮንኩን መጽየ። እስኺ ግን ከይወስደልኪ ፈሪሕኺ ሓንሳብ ክትሃርምኒ ደሊ ሓንሳብ ከኣ ትጸርፍኒ። ጉድ ዶ ረኺበ? ዋ፣ ኣብ መኣደይ መጺኡ ንዘዕገርገረኒ ካልእ እውን ኣሎ ክትፈልጢ። ደሓን ንሱስ እንታይ ከም ትገብሪ ሓቢርና ኢና ክንሪኦ። እቲ ኣወዳት ናማትኪ ዝበልክዮ ኸኣ ኣፍኪ ኣገባብ ተግብሪ ክሕሸኪ። ኣነ ዝመስል ቆንጆስ እንታይ ኮይነ ኣወዳት ናማተይ ዝጠመትኩ? ክትፈልጢ ብዝሓለፍክዎ ጎደና ቋሕመም እዮም ዝብሉለይ። ግን ፍቕሪ ምስ ተፍቅሮ ስለ ዝኾነ ካብ ኩሎም ደቂ ኣዳም ንሲራከይ መሪጸ። ስለዚ እስኺ ኢኺ ኣብ ዘይመኣድኺ ኢድኪ ጦብሎቕ ተብሊ ዘለኺ። መልክዕ መምዘኒ ኮይኑ ይፈልጥን እዩ። ገበርኪ እንተማዕረገ ውሽጥኪ ባዶ ምዃኑ ግን ድፍረት ክምስክሮ ኣሎ። ክሳብ ዘይንፋለጥ ደፊርኪ ከምዚ ምባልኪ እስኺ ኢኺ ባዶነትኪ ገሊጽክለይ። ባይዘወይ ምዃኑ መዛርብቲ ኣይኮናን። ንስኺ ደኣ እንታይ መዛርብቲ ክንከውን? ሲራከይ ንዓናይ በል ኣፋንወኒ። እንታይ ትጥምተኒ? ኪድ ኣፋንዋ። ድሕሪ ሕጂ ግን ናብ ቴሌፎነይ ገጽካ ከይትድውል ሕራይ። ኣብ ባስ ደይበስ እታ ሰበይትስ ኣበይ ትፈልጦስ ትብል ኣላ። ኣነ ኸዓ ሓንሳብ ርኢና ተረዲእኒ ግን ስቕ ኢለ ከይደ። ሽዑ ጽንሕ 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 ኢለን ነታ ጎነን ዘላ ጓለን እያ መስለኒ ኢላ ምልክት ገይራ ብዛዕባ እወ ኣብ ቴሌቪዥን እዩ ክትፈልጥዮ። ኢለ እንዴ ንብረትኩም ጠርንፉ። ወይ መሰንበድ። ዳዕዋ ተዓውዓው ገለ መለ ገለ ኣታ ሓንዲኽና እንታይ ኮንካ? ኣብ ህዝብን ፖሊስን ኢና ንፈልጦ። ኣብ ቴሌቪዥን ኣብ ህዝብን ፖሊስን። ተሓዊስና ድቲ ፕሮግራም። እታ ገጽ ከዓ ንኸምኡ እያ ምስለኒ። ምስኩኒን እያ ተብል እያ ምስለኒ። ሕጂ ናይ ባስካ ዘምፅኣ ወዲ ገዛውትና እዩ። ሓንቲ ላል ዘበለቶ ጓል ድሕሪ ክንደይ ቆፂርዋ። ቆፂርዋ ሎማዓንቲ ቆፀራ ኣለኒ ነገር ኢልና። እንታይ ደኣ እሞ ናይ ሻሂ የብለይን ካባኹም እየ። እሞ እንካ ገለ ኢልና 50 ቅርሺ ዋላ። እንታይ 50 ቅርሺ እንታይ ትገብርዋ? ሻሂ ዲኹም ተስትያ? እታ ደሓና እታ ካልኣይቲ ወስኹላ ገለ መለ 100 ቅርሺ ኢልና። ሒዝዋ ይኸይድ። ሒዝዋ ይኸይድ። ባስ ደይቡ እህባ። እንጂ 50 ቅርሺ ምስ ሃብኩዋ ነቲ ሓደ 100 ቅርሺ ኮይና ጥቕልልቲ፣ እታ 50 ሂቡ እዩ፣ እታ 100 ጥቕልልቲ ወሲድዋ። ድይብ ኢለ ናይ ሓደ ኢሉ ባስ ደይቡ ቅርሺ 99 ተጠቒለን ተዋሂበን። ሰበይቲ ደይበን 99 ቅርሺ 100 ሂበና 99 ቅርሺ ማለት ሂባተን። ድሕሪ ቁርብቲ ምስ ከደት ኡይ ጀሚረን ሰበይቲ 99 ቅርሺ ተሰሪቐ። ኣዘን ማማ ንሕና በጃኽን ተሃዊኽና ኣለና ባዕላ ባዕልና 100 ክንህበክን ገለ ብለን ሰብ ከዓ ኖ ኖ ደይ ገንዘብ ኣይደልን ገንዘብ እየ እንደልያኒ በዚኣ ጌርኩም እንዳ ፖሊስ ትወስዱኒ። ወዲ ተሸርሽሩ 99 ጥራይ እንካ ዘለዎ። በቲ ከዓ ቆፀራ ኣለዎ። ቆፀራ ከዓ ኣለዎ። ካብ በቲ ኣማራፂ የለን። ናብታ ፖሊስ ድሕሪ በፂሑ ከዓ እሱ ጥርጡር ክውሰድ። በቃ ባዕለን ፈልጣ ዘን 99 ኢሉ በዛ ፊንስትራ ድርብይ ኣቢሎም ቁርተይ ኪምሰስ ይቕሬታ ይቕሬታ ረኺበን ረኺበን። ንዓይ ከ ኣጋጢማትኒ። ናትካ እዚኣ ንዓኻ ኣጋጢማትካ። ሓደ ኮንካ ክልተ ይክወኒ ኢለ ኢለካ ንዝኾነ ሰብ ኣይትንገር። ነጆ ከይነግረካ ናትካ እያ ግን። ናተይ። በቃ። ከምዚ ክንሰርሕ ኣይነበረናን። በቃ ሶሪ በዝጋጠመሲ። ኣብ ከምዚ ግዜ ኸ ኣብ ጎነይ ነይሩ፣ እዚ ነገር እዚ ክሓልፍ ምዃኑ ገለ ዘረዳእኪ ዘተባባዕኪ ዝነበረ ሰብ ኣሎ? በዚ ኣጋጣሚ እዚ ቴንክ ዩ ክትብልዮ ትደሊ ሰብ? ፋሚሊ እዮም። ፋሚሊ ካልኣይ ከዓ ሳዱ በዓል እሱ። በዚ ኣጋጣሚ ብጣዕሚ ቴንክ ዩ። ገዛና ዋላ ማለት ዋላ ከም ስድራ መጠን ንዓይ ጥራይ ኣይኮንኩን ተፀሪፈ ኣብቲ ሽዑ ሰዓት፣ ዋላ ካባይ ሓሊፉስ ናብ ፋሚሊ ከይዱ እቲ ጉዳይ። እሶም ግን በቲ ስራሕ ተረዲኦምለይ ኣጆኺ ስለ ዝበሉኒ ጥራይ ብጣዕሚ ቴንክ ዩ። ሳዱ ዋላ ቴንክ ዩ በዚ ኣጋጣሚ። ፅቡቅ እዩ። ብሓፈሻ ነቲ ህዝቢ ንሕና እንዲና ኣጋጊነ ክብለክሲ ብናሃና ስእሊ ሒዙ ስለ ዝኸደ እዩ። ግን ሓደ ነገር ኣነ ክዛረቦ ዝደለኹ ሲ ንዓይ ኣይኮነን፣ ንዓ ነታ ጓል ማለት እዩ። እዚ ዝነበረ ዘረባ ሲ ንሓደ ሰብ ካብ ክትፀርፎስ ክትግስጦ እዩ ትበለፀ። ማለት ሲ ሓደ ሰብ ክትኮን ኦልሬዲ ሓደ ደንቆሮ ሰብ እንዲ ዝፃረፍ ክፃረፍ ከሎ ማለት ኩሎም ኣይኮኑን። እቶም ዝፃረፉ ሰባት ውሑዳት እዮም። እቶም ዝዛረቡ ሰባት ግን ንፉዓት ብዙሓት ነይሮም እዮም። ዋላ ንዓይ ደው ኢሎም ዝዛረቡ ሰባት ነይሮም እዮም። ንሶሎ እውን ዝዛረቡ ሰባት ኣይሰኣኑን እዮም ነይሮም እዮም። ተማሃረን ስለ ዝነበረ ኣለዉ። ሕጂ ንሓንቲ ሓፍትኻ ንእሽተይ ሓፍትኻ ክትጋገ ከላ ቀስ ኢልካ ኢኻ ተረድኣ። ከምዚ ከምዚ ትግበሪ እንተኾንካ ከምዚ ትገብሪ ኣለኺ ኢልካ ኢኻ እምበር ብሰንኪ ከምኡ ብዙሓት ሰባት እዛ ሰብ እዚኣስ ከምኡ በዚሕዋ ብዙሕ ነገር ናፍቲ ናብ ፋሚላ ዝመፅእ ነገራት ናብኣ ዝመፅእ ዝነበረ ገለ በዚ ዘጋጠመ ሲ ሓዳሽ ወላ ሓንቲ ፈልጥኒ ኣብ ኣርት ኣትያ ተረዲኽኒ። ኦልሬዲ ናህና ጌጋ ምዃኑ ዛረብ ኣለኹ። ኣጋጊና ኢና ነቲ ህዝቢ ንሕና ዝገበርናዮ ነገር እዩ መልሲ መፂና ግብረ መልሲ። ግን ካብ ምፅራፍ ካብ ገለስ ተዝለምዶ ነይሩ እቲ ሰብ እቲ ናህና ህዝቢ እዚ ተዝለምድ ከምዚ ግበሩ ከምዚ ግበር ጌጋ ኣለካ ከምዚ ንዓይ ክዛረበኒ እኮ መሰል ኣለዎ ህዝቢ። ምክንያቱ ኣነ ክሰርሕ ከሎ ንህዝቢ ኢለ ይሰርሕ። ነቲ ህዝቢ ከስሮ ኣይደልን ተረዲኽን። ምሻሎ ብዘይጠቅማ ነገር ኣምፅኤ ሓንቲ ንእሽተይ ነገር ተዓባብያ ገለ ሰብ ንዓይ ክኸስረኒ ኣይደልን። ምክንያቱ ነዚ ህዝቢ እዚ ክረክብ ኢለ እየ ክንደይ ዝፅዕር ዘለኹ። እንድሕር እቲ ህዝቢ ጠፊእኒ ከዓ ወዲኤ ኣለኹ ኣነ ማለት እዩ። ክሰርሕ ኣይክእልን ንመን እዮም ኣብ ኣርቲ ክመፅእ። ሕጂ ግን እቲ ሰብ ግን ከምቲ ኣነ ንዕኡ ኢለ ከምዚ ክድደልዮ ከምቲ ድደልዮስ ንዓና እውን እንድሕር ድደልየና ብልክዕ ከምዚ ደስተማቕረና ስለ ዝኾነ እንዲ ርኢና ዘሎ ቀስ ኢሉ ክዛረበና ኣለዎ፣ ቀስ ኢሉ ክመኽረካ ኣለዎ ገለ ንዓይ ሽግር የብሉን። ንሳ ነታ ጓል ዝኾነት ግን ንእሽተይ ጓል ወላ ዓባይ ጓል ኮይናስ ብጣዕሚ ቪቮ ሕጂ ንባዕልኽስ ዝኾነ ፀርፊ መፂክስ ኣይትፃወርን ኢኹም። ርእስኻ ስሕዘካ እዩ። ከም ትጭነቕ እዚ ኩሉ ከምዚ ኢለ እንዳሰራሕኩስ ሰብ ፀሊእኒ ዶ ኢልካስ ትስከፍ ኢኻ። ብፍላይ ኣብ ናህና ብጣዕሚ ኢና ንስከፍ። ኣብ ኣርቲስት ብጣዕሚ ኢኻ ትስከፍ። ሕጂ ንዓ በዚ ኣጋጣሚ ኦልሬዲ ደሓን ሓሊፋቶ እንድያ እዚ ኩሉ ሽግር ሓሊፋቶ እያ ፈጣሪ ስለ ዝሓገዛ። ግን ከተባብዕዋ ወይ ከዓ ከምዚ ግበሪ ከምዚ ይግበር እዩ ከምዚ ክትገብሪ ኣለኺ ኢሎም ክምዕድዋ ይሓይሽ ካብ ክትፃረፉ ማለት እዩ ኢለ ሓስብ ኣነ። ለካ ኣነ ወላ ያ። ኣነ ዋስ ምዘው እየ ደስ ብለካ። ያ ደስ ትብልኒ ኸያ ኦፍ ኮርስ። ማንክ ደንባቕ ኪድ ክፉ ኣነ ልመስልስ ንግዛዊት። ዋ ንምንታይ ደኣ ደለኸ እሞ ኣነ ደኣ እሞ ከመይ ገይረ ሓዳር ገብረልኪ? ማለት ከመይ ገይረ ገብረልኪ ማለት ከመይ ገይሮም ሓዳር ትገብሩ? ናይ ኣነ ሙደይ ጓል ናይ ግዛዊ ዓለም ክሪኣ ጥራይ ደሊ ምስ ዝኾነት ጓል ዓለመይ ክርኢ ያው። እሞ ምሳይ ትሪኣ ዓለምካ። ያ ኣነ ኩሉ እቲ ስጋ ክጥዕመ የደሊ ዝተፈላለየ ስጋ እዩ ደስ ዝብለኒ። ያ። ክንደይ ድንግል ረኺብካ ኣለኻ ኣብ ህይወትካ ምሉእ? ክሳዕ ዘለኻዮ ዕድመሲ ክንደይ ድንግልና ረኺብካ ኣለኻ? ዋ እዛ ሕቶስ ከባድ እያ እንድዒ። ኣቲ ትምፉይ ኣበይ ከይዱ ኣሎ ዶ ትምፉይ? ኣብቲ ዓፋር ምስ ከደ ሻዕብያ ወሲዳቶ ከይትኸውን ኣሎ ትምፉይ? ጆን ብላክ 1 ይር ተሪፍዎ ክወፅእ ውይ ውፅኣልና ውፅኣልና መዓረይ ዋኻ ነታ ውላዱ ካብ ኩሉ ኩር ዝኸውን ምስ ወፀ ከመይ እቶም ትበፅሕዎ። በለ። በላ እዘን ደቀይ ዕድመን ጥዕናን ይሃብክን። ካብ ቤተ ክርስቲያን ኣይትፈለያ። ቤተ ክርስቲያን እንድሕሪ ለሚንካ፣ ኣብ ቤተ ክርስቲያን እንድሕሪ ሰጊድካ፣ ኣብ ቤተ ክርስቲያን እንድሕሪ ጸሊኻ፣ ኣብ ቤተ ክርስቲያን እንድሕሪ ተማህሊልካ ይነውሕ እምበር መዓልቲ ኣለዎ።